እዋናዊ ጉዳያት። ሰላም፣ መደባት ድምፂ ሓፋሽ ኣብ ምክትታል እትርከቡ ክቡራትን ክቡራንን፣ ናይ ሎሚ ትሕዝቶ እዛ መደብ ሒዝና ቀሪብና ኣለና። ክትከታተሉ ብክብሪ ዝዕድም ኢዮቤል ጽጋሃንስ። ድማ ሰዓበ። ካብዚ ንደሓር መሪር ቃልሲ ንናጽነትን ሓርነትን ኮይኑ፣ በዚ ድማ ሃገራዊ ሕዛእቲ ናይ ምምስራት ሓሳብ ከይተተግበረ ክሳብ ዕለተ ናጽነት ተጎናዲቡ ጸኒሑ። ድሕሪ ናጽነት መንግስቲ ንእማመ ምምስራት ሃገራዊ ሕዛእቲ ዓመተ 1949 ዓቢ ኣቓልቦ ብምሃብ ንትግባሪኡ ኣመመ። ብሕልፊ ድማ ኩሉ መደያዊ ጸቕጢ፣ መከራን ባህርያዊ ድርቅን ተጻዊሮም ክሳብ ዕለተ ናጽነት ንዝጸንሑ ኣግራብን እንስሳ ዘገዳምን ንምዕቃቦም ትግባረ ምምስራት እቲ ሃገራዊ ሕዛእቲ ክቀላጠፍ ተጓየየ። ከም መርኣያ ናይዚ ኣብ ዓመተ 1995፣ 1997 ንሃገራዊ ሕዛእቲ ዝበቕዑ ከባቢታት ንምልላይ መጽናዕትን ዳህሳሳትን ተኻየደ። ኣብቲ ግዜ ይበቕዕዮም ዝበሃሉ መብዛሕትኦም ኣብ ዞባ ጋሽ ባርካ፣ ዝተረፉ ድማ ኣብ ዞባታት ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ፣ ዓንሰባን ብድምር 12 ከባቢታት ተለለዩ። ኣብ ዞባ ዓንሰባ ገለብ ማለት ጀነዳ፣ ዞባ ጋሽ ባርካ ሕዛእቲ ሓራምዝ፣ ሸንገላይ፣ ድገ፣ ከርከበት፣ ኣብ ደቡባውን ሰሜናውን ቀይሕ ባሕሪ ኣይሮሪ፣ በርዓሶለን ካልኦትን ዝተለለዩ ከባቢታት ኮኑ። ጠንቂ ስደትን ምምዝባላትን እንስሳ ዘገዳም ብመሰረቱ ብርሰት መዕቆቢኦምን መግቦምን ዝኾነ ኣግራብ እዩ። ማይ እንተዘየለ ህይወት የለን። ገረብ እንተዘየለ ድማ ህይወት ዘለዎም ፍጡራት ክህልዉ ዝከኣል ኣይኮነን። ዕላማ ምምስራት ሃገራዊ ሕዛእቲ ድማ እንስሳ ዘገዳምን ኣግራብን ንምዕቃብ እዩ። ኣብዚ መዳይ ምምስራት ሃገራዊ ሕዛእቲ እንታይ ኣስተዋጽኦ ከም ዘለዎ ምስ ንምልከት ድማ፣ እንስሳታት ዘገዳም መዕቆብን መግብን ክረኽቡ ክስስኑ ጀሚሮም ምህላዎም ንምልከት። ምስፍሕፋሕ ወረርቲ ኣታኽልቲ ከም ቡን ጥልያን፣ ተምሪ ሙሳ፣ ከምኡ እውን ብፍሉይ ዝጥቀስ ኣብ መንጎ ሓረስቶትን ሓራምዝን ዝደጋገም ዘሎ ግርጭታት እዩ። በቲ ዝፍጠር ግርጭት ዓመታዊ ካብ ክልተ ክሳብ ሰለስተ ሓራምዝ ይቕተሉ። ነዚ ነገር እዚ ንምፍታሕ ዓቢ ጻዕሪ ተኻይዱን ይካየድ ምህላውን ዝፍለጥ ኮይኑ፣ ኣብ ከምዚ ዓቕልን ትዕግስትን ዝሓትት ስራሕ ሓረስቶት ምስ ሓራምዝ ዝገብርዎ ግጭት መታን ክጎድል ተጓዳኢ ብዘይኮነ ብጥበብ ምኽታል የድሊ። ንሓራምዝ ዝኸውን ፍሉይ ቦታን ሕዛእትን ክሰፍሕ እውን ካልእ መፍትሒ እዩ። ዝተበገሰ ወፍሪ ኣብ ዓወት ዝበጽሕ ህዝቢ ናይ ዋንነት ስምዒት ኣሕዲሩ ናተይ ኣብ ዝብለሉ ደረጃ ኣብ ዝበጽሓሉ ግዜ እዩ። መስርሕ ዕቃበን ምስሳን ሃገራዊ ሕዛእትን ከተውሕስ ድማ ክልተ ኣምራት የድልያ። ንሳተን ቅሩብነት መንግስትን ደገፍ ወይ ሓገዝ ሕብረተሰብ እየን። እዚ መንፈስ እዚ ሕብረተሰብና ብሓፈሻ፣ መንግስቲ ድማ ብዓቢኡ ብጥብቂ ይሰርሓሉ ስለ ዘሎ፣ ምስሳን እንስሳ ዘገዳምን ሃገራዊ ሕዛእትን ካብ ግዜ ናብ ግዜ ዘተባብዕ እናኾነ ይመጽእ ምህላው ይፍለጥ። ውህደቱ ዓቂቡ ምስ ዝቕጽል ድማ ዝተበገሰ ሃገራዊ ወፍሪ ፍረ ዝርከቦ ከም ዝኸውን ዘማጉት ኣይኮነን። ኣፋፌት ሓደጋ ናይ ምጽናት ዝተገማገሙ ዝርከብዎም እዮም። ንመግለጺታትን ሓበሬታታትን ዓለማዊ ውድብ ምዕቃብ ንተፈጥሮ IUCN ምርኩስ ብምግባር፣ ህላወ እንስሳ ዘገዳም ብንጹር ንምልላይ ክከኣል ደረጃ ዘንጸላለዎም ስራሕ ህዝብን ሰራዊትን ኣብ ዝሓሸ ደረጃ ምህላዎም ዝተረጋገጸ እዩ። በዚ ተተባቢዕና ኣብ ርእሲ እቲ ዝጸናሓናን ዘለናን ተወሳኺ ሰፊሕ ከባቢታት እንተ ደኣ ሓዚእናን ገሪብናን፣ ስሰና እንስሳታት ዘገዳም ብዝለዓለ መልክዑ ከም ዝዛይድ ኣየጠራጥረና። ዘይካ ህበይ ኩሎም እንስሳታት ዘገዳም ዳርጋ ኣብ መስመር ናይ ምጽናት ሓደጋ ዝኣተውሉ መድረኽ ሓሊፉ እዩ። ንምስሳኖም ብዝተገብረ ጻዕርን ስራሕን ውሁድን ጥሙርን ስራሕ ሰራዊትን ሓፋሽን ህዝብን ግን ኣብዚ ሕጂ እዋን ናብ ዘተባብዕ ኣፍካ መሊእኻ ደሓን ኣለና ናብ ዝበሃለሉ ደረጃን ተበጺሑ ኣሎ። ዝበዝሑ እንስሳታት ዘገዳም ብብሕቲ ብጉጅለን ዕስለን ክንቀሳቐሱ ዝረኣየሉ ደረጃ እውን ተበጺሑ ይርከብ። ኣብ ሰሜናዊ ባሕሪ ዘወር ምስ እትብል ነዚ ሓቂ እዚ ዘጉልሕ ብጉጅለን ዕስለን ዝንቀሳቐሱ መፍለስ፣ ኣህባይ፣ ወዓጋት፣ ዓጋዜንን ካልእን ትዕዘብ። እዚ ዘርእየና እንተልዩ ኩነታት ጸጋ እንስሳ ዘገዳም ሃገርና ናብ ንቡር ይምለስ ምህላው እዩ። ብኸቢድ ጻዕሪ ነዊሕ ዓመታት ዝተሓላለኸ ማሕንቆታትን ሽግራትን ብምብዳህ ዝምዝገብ ዘሎ ውጽኢት ምዃኑ ድማ ይንጽረልካ። ናይዚ ኣብነት ኩነታት ገለገለ እንስሳታት ክንጠቅስ። ኣቐዲሙ ከም ዝተገልጸ ገታእ ዓሌት ጠለቤዱ ምዃና እያ። ኣድጊ በረኻ፣ ናይ ኤርትራ ጠለቤዱ፣ ዒው፣ ሓርማዝ ብደረጃ ዓለም ሓደጋ ናይ ምጽናት ዘንጸላለዎም ዘለዉ እንስሳታት እዮም። በንጻር እዚ ኤርትራ ኣብ ዓለም ዝበዝሐ ቁጽሪ ገታእ ዝርከበላ ሃገር እያ። ብደረጃ ዓለም ሎሚ ዶ ጽባሕ ይጸንቱ እናተባህለ ዝፍርሓሎም ምስ ካልኦት ብምንጽጻር ብዝሓሸን ዝበዝሐን ቁጽሪ ሓሙሽቲኦም ዓሌታት እንስሳታት ዘገዳም ይርከቡላ። ብኸምዚ ምስ እንቕጽል ድማ ኤርትራ ማዕኸን ህላወ እዞም እንስሳታት ዝረጋገጸላ ሃገር ከም እትኸውን ኣየማትእን። ናማ ቅድሚ ሕጂ ኣብ ዝርዝር እንስሳታት ዘገዳም ሃገርና ዘይጸንሑ፣ ኣብዚ እዋን ግን ህላወኦም ዝተረጋገጸ እንስሳታት ምህላዎም ኣብ ምድረ-ማያውያን እንስሳታት ንጎብየ ጥዑም ማይ ብኣብነት ንጠቅስ። ታሪኽ ከም ዘመልክቶ ጎብየ ጥዑም ማይ ኣብ ኤርትራ ድሕሪ 1868 ህጣሙ ጠፊኡ እዩ ጸኒሑ። በዓል ስልጣን ገረብን እንስሳ ዘገዳምን ምስ ዩኒቨርሲቲ ካሊፎርኒያ ኣሜሪካ ብምትሕብባር እቲ ምድረ-ማያውያን ፍጡራት ዝርከቡላ ሃገር ከም እትኸውን ኣየጠራጥረና። ሃገርና ብዘይካ ብለመምታን ምድረ-ማያውያንን ብዕዋፍ እውን ኣዝያ ሃብታም ሃገር እያ። እዚ ዝኾነ ድማ ኣብ ቀንዲ መስመር መሳገሚ ኣዕዋፍ ብምብራቕ ኣፍሪቃ ስለ ትርከብ እዮም። ኤውሮጳ ዝርከባ ኣስታት 700 ዓይነታት ኣዕዋፍ ብምንጽጻር ኤርትራ ምስ ኣብ መላእ ኣህጉር ኤውሮጳ ዝርከባ ዓይነታት ዝዳረግ ቁጽሪ ትውንን። ኣዋጅ 55/2006 እውን ኣብ መስርሕ ዝትግባረ ሓጊዙ እዩ። እቲ ኣዋጅ ዝኾነ ሰብ እንስሳ ዘገዳም ክሕዝ ኮነ ክሃድን ክልኩልን ዘይሕጋውን ምዃኑ ዘረድእ እዩ። ኣብ ርእሲ እዚ ብበዓል ስልጣን ገረብን እንስሳ ዘገዳምን ንጎስጓሳት ዘገልግሉ ብፖስተራት፣ ሓበርቲ ጽሑፋት፣ ስእልታት ብምዝርጋሕን ምድላውን ብመራኸቢታት ብዙሓን ሃገርናን ተደጊፉ ህዝቢ ኣፍልጥኡ ኣብዚ መዳይ ንምዕባይ ሓያል ስራሕ ከም ዝተሰርሐ ዝፍለጥ ኮይኑ፣ ማዕረ ማዕረ እዚ ተቖጻጸርቲ ኣግራብን እንስሳታት ዘገዳምን ብምውፋር ህዝቢ ስምዒት ዋንነትን መንፈስን ከጥሪ ተሳትፎን ኣበርክቶን ሰራዊት ክዛይድ ኣብ ኩሉ ዓይነት ዓውድታት ስራሕ ዝነጥፉ